ብዛዕባ ኣብዚ ኢንቶሞሎጂ ላቦራቶሪ ዝግበር ንጥፈታት ክንዛረብ እንተኾይና፣ እዚ ኢንቶሞሎጂ ቅድሚ ዓሰርተታት ዓመታት ተመስሪቱ፣ ኣብ ዝሓለፈ ዓመታት፣ ክሳብ ቅድሚ 2017 ክሳብ 2018 ካብ ኣጋይሽ ካብ ደገ እንዳመፁ፣ ካልእ ካልእ ተሓጋገዝቲ እንዳመፁ እቲ መፅናዕታት ብዛዕባ ማላርያ ይኹን ብዛዕባ ዴንግ ፌቨር ይኹን ብዛዕባ ኩሉ ማለት እዩ፣ ብዛዕባ ጣንጡ ዝመሓላለፉ ሕማማትን መፅናዕቲ ብዛዕባ ጣንጡን የካይድዎ ነይሮም። ኣብ 2017 ጀሚርና ኣብዚ ኣብ ዝተመደብኩሉ እዋን ጀሚርና፣ ግን ምዞም ኣብ ዝፀንሑና ኣባላትና ተዋሂድና ነቲ ዋላ ብናይ ካልእ ደገ ዝስራሕ ዝነበረ ስራሓት መፅናዕትታት ክንሰርሖ ንኽእል ኣለና ማለት እዩ። ዋላ 1000 ግዜ እኮ ምኽርን ተወሳኺ ሓገዛትን በቶም ናይ ደገ እንተደለና፣ ኣብ ሕጂ ግን እንዳመለኽናዮ ነቲ ስራሕ ከይድና ከምቲ ዝግባእ ስራሓት እንዳሰራሕና ነበርክት ኣለና። እት ናይ ወላድ ዐዲ አምራድ እግል አንቀሶት ገብእ ለሀለ መጅሁድ ዎሮ ምነ ናይ እሊ ወክድ ጎነ እስትራትጅየት ሕኩመት ቱ። ሐተ ምነ ዲብ መጃል ሕፍዝ ጥጋዕ ክምሰል ዔማት ብሑስ ጋብአት ለህሌት ምዴርየት ምን ለትፈናተ አቃሊም እንደ መጸው ለነብሮ ዲባ ሐቴ ምን ምዴርያት አቅሊም ጋሽ ባርካ ላታ ምዴርየት ስነይ ተ። ክትለ ምዴርየት እለ ከደማት ዓፍየት እብ ዓመት ብሑስ ጫጮት ወምኑ ለልትበገስ መራክዝ ለሰቡበ አምራድ ምመስል ገብእ። ዘሎ ብዛዕባ ማላርያ ጥራይ ዘይኮነ ከጽንዕ፣ ሓፈሻዊ ብዛዕባ ኢንሴክትስ ወይ ድማ ሓሳኹ ሕማማት ዘመሓላልፍ እዩ ዝሰርሕ። ስጋብ ሕጂ ንሰርሖ ዘለና ከኣ ቀንዲ ኣበርክቶ ወይ ድማ ኣበርቲዕና ንሰርሖ ዘለና ከምዚ ዝሓለፈ ዓመታት ዝተረኣየ ብዛዕባ ከርፈስ፣ ከምኡውን ዌልካም፣ ዓሶ፣ ካልኦት ካልኦት ብጣንጡ ዝመሓላለፉ ሕማማት በዚኦም መጽናዕትታት ንገብር ኣለና ማለት እዩ። ሕጂ ከም ቀንዲ መጽናዕትታት ዝግበረሉ ዘሎ ስጋብ ሕጂ ኣብዚ ላቦራቶሪ እዚ ወይ ድማ ኣብዚ ጋሽ ባርካ እቲ መጽናዕቲ ኣብቲ ውሽጢ ላቦራቶሪ ጥራይ ኣይኮነን ዝስራሕ። እዚ ኢንቶሞሎጂ ኣብ ፊልድ እንዳኸድካ እቲ መብዛሕትኡ ዝስርሑ ኣብ ሙሉእ ጋሽ ባርካ እንዳወፈርና ከም ዝተኻእለና መጠን ማለት እዩ እቲ ዝግባእ ሳምፕል ወይ ድማ እተን ጣንጡ እንዳኣከብና ድሕሪኡ ኣብ ላቦራቶሪ ዘድልየ እንተኾይኑ ስራሓት ከኣ ኣብዚ መጺና ንሰርሕ ኣለና። እት እስብዳል ስነይ እምበላ ዲብ ሕክምና ለተህየብ ከደማት ብዕድ እግል ብሑስ ወድራሳት እንደ ትበህላ ምኤምረት ወመዓምል ለትወጃ ዲቡ መርከዝ ድራሰት ጫጮት ወብሑስ ጥጋዕ ሀላ። ሸዐብ ዲብ ቅሩብ ለሀላ መአሰሳት ዓፍየት እብ ዋጅብ እግል ልትናፈዕ ቡ፣ ለልትርኤ ሕማማት ዲብ ወክዱ እግል ልሳሬ ወልትፈረግ ገብአ ምን ገብእ፣ ሰልፍ መቅደረት ናይላ ዲበ መአሰሳት ዓፍየት ለሸቁ አንፋር ለትወቀላ እግል ልግበእ ሀላ እሉ። ሕኩመት እሊ እንደ ፈሀመት፣ ዲብ እስብዳልያት ስነይ ወእብ ፍንቱይ ዲብ እሊ መርከዝ እሊ ለሸቁ ሰብ መቅደረት ለትፈናተ ሰዳይት ወሐብሬ ዲብ ከምክሞ ዕልማይ ገበይ ለተላ ሸክል ቴክኒክ ወብዕድ መጃል እት ልትነፍዖ ብሑስ ጫጮት ውህተ ለሰብበ ሕማም ጥጋዕ ወዱ። ኢንቶሞሎጂ ላቦራቶሪ ኣብ ዞባ ጋሽ ባርካ ዘሎ ብተሰነይ ማለት እዩ። እዚአን ካብቲ ገለ ንብረታት ዝሰርሓ ኣብዚ ላቦራቶሪ እየን። እዚአን ከም ንሪኦ ዘለና ማይክሮስኮፕ እየን። ኣብ ማይክሮስኮፕ ንሪኦ ዘለና ክልተ ዓይነት ማይክሮስኮፕ ኣለዉና። ኣብዚ ዘለኹም እዚአን ካብ ዘሎ ከዓ እተን ካልኣይ ዓይነት ማለት እዩ። እዚአን ማይክሮስኮፕ እዚአን እንታይ ኢና ንጥቀመለን ኣብዚ ላቦራቶሪ ተኢልና፣ ከምቲ ኣንቶያ መግለጺና ትንክፍ ነብሎ ዝነበርና ዓይነታት ጣንጡ ምፍላይ ይጠቕማና። ጣንጡ ኣምጺና ኣየነይቲ ዓይነት ጣንጡ እያ ንከርፈስ ተመሓላልፍ፣ ኣየነይቲ ዓይነት ጣንጡ እያ ንዓሶ ተመሓላልፍ፣ ንዌልካም ተመሓላልፍ ንፈልየን። ካብኡ ሓሊፍና ከዓ ኣብተን ኣነፍለስ ንዓሶ ዘመሓላልፋ ዓይነታት ጣንጡ ከዓ ኣየኖት እየን እተን ቀንዲ ንዓሶ ዘመሓላልፋ ኣረብያንስ ዝበሃላ ንፈላልየለን። ነዚ ፈላሊና ኣብዚ ማይክሮስኮፕ ከ እንታይ እዩ ክጠቕመና? ወይ ድማ እንታይ እዩ ኣይደንቲፋይ ጌርና እዚኣ ናይ እዚኣ ከምዚኣ፣ እዚኣ ከምዚኣ ኢልናስ እንታይ ክጠቕመና? ኣብ መወዳእቱ ዜርና ዜርና ናበይ ኢና? ናብቲ ስጉምቲ ምውሳድ እዩ። እዚኣ ዓይነት ጣንጡ ካበየናይ መራብሒ ጣንጡ መፅያ? እዚ ዓይነት ጣንጡ ካበየናይ መራብሒ መፅያ? ኣየነይቲ እያ ኸ? ኣብቲ ወዲ ሰብ ወይ ድማ ኣብ ካልእ ከ እንታይ ዓይነት ጉድኣት ተምፅእ? ነዚ ምስ ፈለጥና፣ ኣብቲ መራብሒኣ መንበሪኣ ምስ ፈለጥና ከዓ፣ ኣብቲ መንበሪኣ እንታይ ዓይነት ኬሚካል እዩ ዝቐትላ? ከዓ ብኡ በቲ መሰረት መፅናዕቲ ከዓ እቲ መድሃኒት ኣብቲ ዝግብኦ ይውዕል። እዚ ከዓ ይጠቕማና ማለት እዩ። ቀደምላ ምን አቅሊም ብዕድ እንደ መጸው ዲብ አስመራ ዲብ በህላ መዓምል ሌጠ ለትፍሐስ ለዐለ ሕማም ጥጋዕ እግለ ሕማም ለሰብቦ ጫጮት ለልትደረስ ዲብ መራክዝ ሰበት ተአሰሳ፣ ሸዐብ ዲብ ወክድ እሊ ምነ ዐለ እግሉ ተዐብ አባራ ምን ልትበህል ምን አማን ለሬመ ኢኮን። እት አቅሊም ጋሽ ባርካ እግል እሊ ቄትላይ ሕማም ፍሕስ ወድራሳት ለገብእ ዲየን ሰለስ መራክዝ ዲብ አቁርደት፣ ስነይ ወሻምበቆ እንደ ገብአያ፣ እሰነት ዝያድ ሰለስ ወክድ ምነ ድዋራት ለልትረከብ ሐብሬ ዲብ ጀምዖ አጅናስ ጫጮት፣ ሕማም ለሰብብ ጅንስ ጫጮት፣ ስራይ ለልትረሽረሽ ዲብ ወክድ ውኢን፣ ላሙስያት ለለአትሐዜ እቱ ባካት፣ ወራት ነዳፈት፣ ሚ ዶል ወዲአያ ወእግል ሚ ሰበብ ለለአትሐዜ ለልብል ዮም ለአለቡ ድራሳት እንዴ ገብአ፣ እብ ዕልማይ ገበይ እብ ደረጀት ወጠን ዲብ በህለ መራክዝ ብሑስ እንዴ ጃምዐ፣ ዲብ ዐድነ ጥጋዕ ለልትረኤ ዲቡ ወክድ እንዴ ተአመረ ልትከደም ህለ። ሽሕ ግዜ እኳ እቶም ነቲ መድሃኒት ዝሰርሕዎ ብቑዕ እንተበሉና፣ ንሕና ከኣ ብመንገድና ኣብቲ ላቦራቶሪ እዚ መድሃኒት እዚ ብቑዕ ድዩ፣ ይሰርሕ ድዩ ኣይሰርሕን ኢልና ኣብቲ ላቦራቶሪ ይመጸና። እቲ ንዕኡ ዝመጽናዕቲ ዝኾን ሳምፕል ወይ ድማ ኢምፕሪግኔትድ ፔፐር ይበሃል። ነዚ ከኣ መጽናዕቲ ጌርና ብዝግባእ ጸብጻብና ናብ ዞባን ናብቲ ሃገራዊ ሰንትራል ምቁጽጻር ሕማም ዓሶ ንሰዶ። እሶም ከኣ በቲ ዝሃብናዮ መጽናዕቲ ተመርኪሶም ናቶም ገምጋማት ጌሮም ነቲ መድሃኒት ዝጥለብ ብኡ ይጠልቡ፣ እቲ መድሃኒት ከኣ ይመጸና። ኣብቲ ስራሕ ነውዕሎ። ውዛረት ዓፍየት ምን ዶል ዲብ ዶል ለጠወረ አላት ዲብ ተጣጤ ሕማማት እግል ልስረት፣ ሞት እግል ትንቀስ ምነ እብ አውልየት ልትከደም እግሉ ለሀለ ጋራት ቱ። ፍሑሳት ናይ ለትፈናተ አምራድ እግሉ ለለትሐዜ ስራይ አግቡይ ክርዐት ወዳፍዖቱ እግለ ሕማም ለሰብብ ሚ ቱ ለልብል ዕልማይ ገበይ ለተለ ወራታት እብ ዊደት ዮም ዲብ ዐድነ ለእብ ዐሶ መይት ለዐላ ብዞሐ እት ነቀስ ጌሰ። እሊ ፈድለ ገብእ ለሀለ ካድም ቱ። እሊ ካድም እሊ ጋብእ ምን ኢገብእ ክእኒ ዲብ ሰነት ካብ ዐሶ አው ምላርየት እት ብዝሓት ድወል አስያ ወአፍሪቅያ ትትረአ ለህሌት ሞት ወሸመምነ ዐልነ። ሕጂ ከመይ ጌርኩም ኢኹም ትገብርዎ እንተ ክንብል ኮይና እቲ መጽናዕቲ፣ እቲ ንመጽናዕቲ ዝኸውን ወረቐት ወይ ድማ መድሃኒት ምስ መጸና ቀዲሙ እዩ ዝመጸና። ሕጂ ኣብዚ ካብ ፊልድ ወይ ድማ ካብ በረኻ ጣንጡ ንእክብ። ጣንጡ ኣኪብና፣ እተን ንዑ ዘድልያ ጣንጡ ኸኣ ብፍላይ ማለት እዩ፣ ንዑ ዝኾና ኣለዋ። ንኣብነት ብዛዕባ ናይ ማላርያ እንተ ከነጽንዕ ኮይና፣ እተን ናይ ማላርያ ንብለን ክንጠቕሰን ኢና ጸኒሕና። ናይ ማላርያ ንብለን ጣንጡ ኣኪብና ኣብዚ ላቦራቶሪ እቲ መስርሕ ከም ዝበልካዮ ቀስ ኢልና ንገልጾ ንኸውን። ኣብኡ ነተን ጣንጡ መርመራ ንገብረለን፣ ነናቱ ደረጃ ኣለወን። ደሓር በታ መለክዒ ብWHO፣ ውድብ ጥዕና ዓለም ዝኽተሎ ምክትል ኣሎ። እዘን ጣንጡ እዚአን በቲ መፂኡ ዘሎ ብዙሕ ዓይነት መድሃኒታት እዩ ዘሎ። ኣርባዕተ ግሩፕ ኣሎ። ካብኡ ከዓ ኣብቲ ኣርባዕተ ግሩፕ ከዓ ነናቱ ክላሳት ኣሎ። ልዕሊ 10 ካብ ዝኾኑ መድሃኒታት ኣሎ። ብምሉኡ መድሃኒታት ዓመታዊ ክልተ ግዜ እንዳገበርና መጽናዕቲ ንገብረሉ። ብፍላይ ከዓ ነቲ መድሃኒት ክመጸኩም ኢሉ ንሕበሮ፣ ካብ ሎሚ ዓመት እዚ ክነጸግ እዩ ዝበሃል ከዓ ደጊምና ደጋጊምና መጽናዕቲ ንገብረሉ ነዚ ከዓ። ሕጂ ነዚ መድሃኒት መጽናዕቲ ንገብረሉ ከለና፣ መጽናዕቲ ምስ ገበርናሉ ብቑዕ ኣዝዩ ቀታሊ ነተን ጣንጡ። መድሃኒት ገለ ክብል ከሎ ወይ ብመርፍእ ዓይነት ወይ ብገለ ዓይነት፣ ኣብዚ ቦታ እዚ ከይድርበ፣ ኩዒትካ ክቕበር ኣለዎ፣ ካብ ኩሉ እቲ ስትሪንጋ ዝበሃል ከይድርበ፣ ጉድጓድ ኳዕቱ ይብሉና፣ ጉድጓድ ንኹዕት ተሓባቢርና ምስኦም ፈጺምካ እቲ ክንክን ኣብ ተሰነ ዘሎ ኣብ ካሊእ የሎን። ብጣዕሚ ብዝያዳ ከማን ናብ ዞባ ጋሽ ባርካ ተባሂሉ ኣብ በዓል ሰነ እዩ ዝመጽእ ዝኾነ እንታይ ሽሙ ተኣፋፋይ እንዳተባሃለ። ኣብ እዋን ከርፈስቲ ቅድም ምስ ተነጽገን ዳሕረዋይ ምስ ተነጽገን ሳላ ቅድም ነጸጉሉ እምበር ቀደም ኣብ ሞትን ኣብ ሓደጋን ወደቕና። እቲ ተነጽገ ቅድም ተነጽጉ ሓንቲ ከይተታሕዘ። ፍልይቲ ከማን ኣብ ተሰነ ቁሩብ ነራ ሞት ዝበሃል ኣየጋጥመና፣ ስንክልና ዝበሃል ኣየጋጥመና፣ ቀልጢፎም ረዲኦምና። ምን አቅሊም ዲብ አቅሊም ወምን ምዴርየት ዲብ ምዴርየት ለልትፈናተ ሕማም ሀላ ምን ገብእ ሕማም ጥጋዕ ቱ። እሊ ሕማም እሊ መብዝሑ ወክድ ዲብ አቅሊም ጋሽ ባርካ ለልትረኤ ሕማም ክምሰልቱ አይ መዋጥን ለአምረ። መዋጥኒን ኩሉ ዲብ ወግም እንደ አተው ሰልፍ ህቱ እግል ኢልጽበጦም ለትፈናተ ጣዕቢያት ክምሰል ናይ ላሙስያት ወነዳፈት ድዋር ለመስል ሐብሬ ወጣዕቢያት ልትሄብ ወሐቆሁመ ፍገሪት ሰኔት ለቡ ከደማት ልትሄብ እለ። እሊ እግል ኖሱ ምነ እብ ዕልማይት ገበይ እንደ ትደረሰ ዲብ በዳህረት ደረጀት እግል ልትከሬ ልትከደም እግሉ ለሀላ አምራድ ቱ። እብ ፍንቲት ዲብ አቅሊም ጋሽ ባርካ ለሀለየ እስብዳልያት ለዐቤት ክድመተን እትሊ መጃል እሊ ሰኒ ወአማን ውቅልት ተ። ከመይ ዓይነት ጣንጡ እዩ ዘለዋ ኣብ ዞባ ጋሽ ባርካ ከም ዝበልናዮ ዋላ እዛ ላቦራቶሪ ተሰነይሲ ኣብዚኣ እያ ዘላ። ንዞባ ጋሽ ባርካ ትውክል ኣላ ማለት እዩ። ዋላ ካብዚ ከዓ ጸብጻብ ከዓ ናብ ሃገር ይኸይድ፣ ምስተን ካልእ ላቦራቶሪ ዘለዋ ኣብ ሃገርና ተዋሂዱ ሓደ ፖይንት ወይ ድማ ሓደ ነጥቢ ይመጽእ ማለት እዩ። ሕጂ ክንደይ ዓይነት ጣንጡ እየን ዘለዋ ኣብዚ ክንብል እንተኾይና፣ ብዕብይ ደለ ግፍሕ ደለ ክንሪኦ ከለና ስጋብ ሕጂ ክሳብ ሰለስተ ዝኾና ደረጃ ጣንጡ ኣለዋ፣ ዓይነት ጣንጡ ኣለዋ። እሰን ከዓ ኣኖፊለስ መስኪቶ ወይ ድማ ጣንጡ፣ ኩሌክስ፣ ኤደስ ይበሃላ። እዚአን ብዕብይ ደለ። ሕጂ ኣብቲ ትሕቲ ኣኖፊለስ ብዙሓት ክላሳት ኣለዋ፣ ፋሚሊ ኣለዋ ንዓኣ፣ ወይ ድማ ከምዚ ዓሌት ናታ ኣለዋ ብታሕቲ። እተን ዕብይ ዝበላ ግን እዚ መስርሕ። ሕጂ እታ ኣነፍለስ ሞስኪቶ ድማ ኣነፍለስ ቋንጢ ንብላ፣ እታ ንዓሶ ተመሓላልፍ ዘለና ቋንጢ እያ። እታ ኤደስ ንብላ ከዓ ከምዚ ዝሓለፈ ዓመታት ዝረኣናዮ ክርፈስ ዝሓመምናዮ፣ እታ ኤደስ ተመሓላልፎ። ከም ንሪኦ ከዓ እዚ ዌልካም ወይ ድማ ደንግ ፌቨር ከዓ እታ ኤደስ ሞስኪቶ ተመሓላልፎ። እቲ ኣኩሌክስ ክሳብ ሕጂ ኣብ ሃገርና ስጋብ ተበፂሑ ዘሎ መፅናዕቲ ወይ ድማ ስጋብ ዝተገብረ ስጋብ ሕጂ ዋላ እኮ ሕማም ኣይተመሓላልፍና ተባህለ፣ ኣብ ካልእ ሃገራት ወይ ድማ ኣብ ካልእ ቦታታት ግን ሕማም ከም ተመሓላለፍ ይዝረብ እዩ። ገለ መፅናዕትታት ይጠቅሱ። ክሳብ ሕጂ ግን ኣብ ሃገርና ኣኩሌክስ ዝበሃል ጣንጡ ብዙሕ ሕማማት ዝተገብረ መፅናዕቲ ኣይተረኣየናን ዘሎ። እግል እሊ ሕማም እሊ ለሰብብ ጫጮት ምስል ለአካን ወሓለት ጀው፣ ዝላም ወነዳፈት ጠባይዕ ዲብ ቀይድ ገይስ ሰበት ህሌት ትሉሉይ ድራሰት ኢወዴከ ምን ኢገብእ ለሕማም ለሰብበ ሞት እግል ቲዚድ ወእግል ትብዛሕ ትቀድር። እብሊ ዮም ለመናፍስ ሕማም እብ ቀላል ወእብ ለእሙር ስራይ ለልሳሬ እንዴ ኢገብእ፣ ሸክሉ ወጠባይዕ እንዴ ቀየራ እብ ቀሊል ኢልሳሬ ጋብእ ህለ። እቲ ጣንጡ ብዝሐን ከመይ እዩ? ኣየናት እየን ኣብ ሃገርና ብዙሓት ዘለዋ? ብፍላይ ከኣ ኣብቲ ከባቢና ወላ ኣብ ተሰነይ ክንዛረብ ምእንቲ ጭቡጥ ዝኾነ ዘረባ ክንዛረብ ወይ ድማ መጽናዕቲ ክንዛረብ ኣብቲ ዝገበርናዮ መጽናዕቲ ማለት እዩ። ሕጂ ኣብ ተሰነይ ክንዛረብ ከለና ሰለስቲኤን ዓይነት ጣንጡ ኣለዋና። ኣበየናይ ወቕቲ እየን ቀንዲ ዝፈርያ ወይ ድማ ዝራብሓ እንተ ኢልና፣ ኣበየናይ እዋን እየን ከ ቀንዲ እዘን ጣንጡ እዚአን ነቲ ወዲ ሰብ ወይ ድማ ነቲ ዋላ ንእንስሳ ኩን ክነኽሳ ዝኽእላ? ኣበየናይ ግዜ እየን ዝርብሻ? ኣበየናይ ግዜ እየን ከ ቀንዲ ሕማም ዝብዝሓሉ እንተ ኢልና፣ ከምቲ ንፈልጦ እቲ ሕማም ዓሶ ኣብ ክራማት ካብ ወርሒ 7 ጀሚሩ እዩ ስጋብ ወርሒ 2 ኣቢሉ እቲ ዓሶ ኣብዚ ንኡስ ዞባና ወይ ድማ ኣብ ዞባና ይረአ። እዚ ብመንፀሩ ከዓ ልክዕ እቲኣ ነዚ ሕማም ተመሓላልፍ ጣንጡ ከም ዝፀናሕና እታ ኣነፍለስ ትበሃል። ኣብ ዝሓለፈ መፅናዕትታት ወይ ድማ ኣብ ናይ ቀደም ዝበሃል ዝነበረ እንታይ ዝበሃል ነይሩ? እዛ ጣንጡ እዚኣ፣ እዛ ንዓሶ ተመሓላልፍ ጣንጡ ኣብ ፅሩይ ዝበለ ማይ መብዛሕትኡ ግዜ ኣብኡ እያ ትፋረ፣ ወይ ድማ ኣብ በረኻ ማይ ዝሃርም ማይ ዕቋር ዘሎ መብዛሕትኡ ኣብኡ እያ ትፋረ ይበሃል ነይሩ። በቲ መምርሒ ዝወፀ መሰረት ውልቂ ሰብ ኣጋር ሓኪም እንዳገበሩ፣ እሶም ጥርሙዝ እንዳገበሩ፣ ካብ ማይ ረስሓት እንዳረኣዩ፣ ኣየነይቲ እያ እታ ጣንጡ እንዳለለዩ ኣጋር ሓኪም ኣለዉ። እሶም መፁ፣ ሚኒስትሪ ጥዕና በብምምሕዳር ከባቢኡ ኸዓ እንዳኣከቡ፣ እዚኣ እዛ ጥርሙዝ እዚኣ፣ እዚኣ ከምዚኣ እግራ ትወስድ፣ እዚኣ ከምዚኣ እግራ ትጉድል፣ ስእሊ ኣለዋ፣ ኣብተን ጣንጡ ተሳኢለን ዝመፃ። እዛ ጣንጡ እዚኣ ናይ ዓሶ እያ፣ እዛ ጣንጡ እዚኣ ናይ ከርፈስ እያ፣ እዛ ጣንጡ እዚኣ ናይ ሪቨር እንታይ ዝበሃል እንዳምፁ ለይትን መዓልትን ጎስጓስ ገበሩልና። እቲ ህዝቢ ተመልኪቱ ህዝብና ኣኪብና እንዳረድኡናን እንዳበሉና ንኸዱ። ኣጋር ሓኪም ከዓ ስጋብ ሕጂ ዓመት ዓመት ካብ ወርሒ 7 ጀሚሩ ልክዕ ስጋብ ወርሒ 11 በታ መምርሒ ናቶም ዝሃቡ ምስኻ እንዳተራደየ ዝኾነ ጎደና ከምዚ ሕጂ ዕቋር ዘሎ እንዳነፀገ እንዳላለየ ሓበሬታ ወስድ፣ ሓበሬታ በና፣ ዓሶ ሓሚምና ተልና ይመፃና። ኣብ ጣንጡ ከም ዝኸውን ከሎ ላምስያ ገትሩ፣ ላምስያ ብእዋኑ እተዉ፣ እዚ ጥቕሙ፣ እዚ ጉድኣቱ፣ ላምስያ ብዝኾነ ኣብ ጥቕሚ ውዕልዎ፣ ኣብ ዝመፀኩም እዋን ኣብ ዝኾነ ነገር ኣይትጓሓፍዎ፣ ብፅሬት ሓዝዎ እንዳበሉ እንዳጎስጎሱ፣ እዘን ጣንጡ እዚአን ከም ዘሎ ሰለስተ ኣርባዕተ ዓይነት ስለ ዝኾና፣ ዘመሓልፋን ዘይመሓልፋን ከም ዘን፣ እዘን ናይ ምሸት ኒን ድብላ ብዙሕ ኣይኮነን። እተን ዘመሓላልፋ እዚአን፣ እዚአን፣ እዚአን ዓይነት እየን ኢሎም ጎስጓስ ህቡና። እተን ንሶም ዝጉስጉስወን ከዓ ኣጋር ሓኪም ከዓ ስጋብ ሕጂ ለይትን መዓልትን ይጓዓዝ፣ መድሃኒት ሒዙ፣ ብከምዚኣ መሰረት ከዓ ሰብ እንዳላለዮ፣ ነቲ ሕብረተሰብ ዝገብሮ፣ እቲ ጣንጡ ዝገብሮ፣ እቲ ንሕና ኣበይ ንድቅስ፣ እቲ እና ሰዓት ክንደይ ክስታይ ንብል፣ እቲ ስራሕ ከ ከመይ ከም ዝኸውን፣ ኣብ ዝኾነ ምምሕዳር ከባቢታት እንዳኸዱ ለይትን መዓልትን ዓመት ዓመት ሰለስተ ግዜ ኣርባዕተ ግዜ ጎስጓስ ገብሩልና። ወእብሊ እግል ትትዓወት ዲብ ወዲብ ሐንቲ መራቀበት እግል ተአቲ ሐቆለ ገአካ ትሉሉይ ድራሳት ወፍሕስ እግል ትውደ ሀላ እግልካ። እግልሚ ዮም ክምሰለ እግል እንርኤ ህሌና መላርየት እብ ዎሮ ስራይ ለለሐየ ሕማም እንዴ ኢገብእ ብዙሕ አስርየት ዲብ ሕድ እንዴ ጫመርካ ለልትሀየብ ስራይ እቡ ትትዓለጅ ህሌት። ለበዲር ዲብ ወክድ ላሊ ሌጠ ትነክሽ ለዐለት፣ ዮም ዲብ ወክድ አምዕል ለናክሻ ብዕድ እግል ዐሶ ለመስል ሕማም ክምሰል ከርፈስ ወእግሉ ለመስል አምራድ ለሰብብ አጅናስ ጫጮት ህለያ። እሊ ጅንስ ጫጮት እሊ ዲብ ኩሉ ድዋራት ዲብ አውለት ወቀላቅል እብ ሕበር ሰበት ልትፋሬ ወለሕማም ሰበት ሰብብ መደረቱ ሰኒ ወአማን ዐባይ ወትርድት ተ። ለሰልፍ እግል ከርዐቱ ለትገብእ መትደጋግ ነዳፈት ድዋር ተ። ቀደም ባህርየን ዝነበረ ኣብ ጎልጎል፣ ኣብ በረኻ ዝኾነ፣ ካብ ገዛ ወጻኢ፣ ኣብ ማይ ጃሕጃሕ ዝብል፣ ኣብ ጽርይ ዝበለ፣ ጽላሎት ዘይብሉ፣ ማይ ዝሃረመ፣ ዕቑር ዝበለ፣ ኣብ ከምኡታት እየን እቲ ቀንዲ መፋረይኤን ዝነበረ። ኣብዚ ሕጂ እዋን እቲ ናተን ብዝሒ ጻዕቂ እንዳበዝሐ ከይዱ። እንዳበዝሐ ምስ ከደ ዋላ በዚ ናህና ክፍሊ መጽናዕቲ እቲ ዘብዝሐን ዘሎ እንታይ እዩ? እቲ ዝግበር ምክልኻል ናይ ዓሶ መድሃኒታት እንዳነጸግናስ ካበይ ዝበዝሓ ዘለዋ ምስ ተባህለ ኣብ ገዛ ገዛ ክንፍትሽ ጀሚርና። ኣብ ገዛ ገዛ ክብል ከለኹ ኣብ ባስካታት፣ ኣብ ዕትሮታት፣ ኣብ መርቢናት ክንፍትሽ ምስ ጀመርና ዳርጋ እተን ኣኖፊለስ ጠባየን ቀይረን ካብ ኣብ በረኻስ ቀንዲ መራብሒ ናበይ ይኾን ኣሎ? ኣብ ውሽጢ ገዛ ወይ ድማ ኣብ ካንሸሎ፣ ኣብቲ መራቢን፣ ኣብቲ ባስካታት፣ ኣብቲ ዕትሮታት ቀንዲ መፋረይአን ኮይኑ። ሕጂ እዚ ኸኣ ክሳብ እቲ ኮሚኒቲ ናትና ወይ ድማ እቲ ህዝቢ ናትና ሕጂ ካብ ሕጂ ካብቲ ዝሓለፈ እንዳነቕሐ ከይዱ ክሕግዝ ጀሚሩ ከኣ ፈሊጥወን ክሕግዘና ጀሚሩ ኣሎ ማለት እዩ። እትሊ እድንያ ዲብ ለትፈናተ መጃላት ተጠውር ሰጅል ዲብ ለህሌት ወክድ መጃል ዓፍየት መጥመጦሩ ለልሄርር ለሀለ መጃል ቱ። በዲር እብ አቦይ ነበሮይ ወአብዕድ ገብእ ለዐለ ሳሪ ማሪ እንደ ተርፋ ዲእሊ ወክድ እሊ ዲብ ልትጠወር ወእብ ለሔሰት ወለ ቀለት ገበይ ዲብ ሰኔ መጽእ እለ። እሊ መትነፈዓይ ናዩ ገብአከ ምን ገብእ ዲብ መጃል ዓፍየትከ ወእብ ፍንቲት ዲብ ፍሑሳት እብ ለቀለት ገበይ ለሔሰት ነቲጀት እግል ትርከብ ምኑ ትቀድር። እብሊ እም ዲብ ወክድ ዕምስና ዲብ ናሙስየት እግል ትስከብ፣ አጀኒታ ዲብ ናሙስየት እግል ተአስክቦም፣ ዲብ ሰነት ዲበ ገብእ ወራታት ረሽ አብያቶም ስራይ እግል ልውደው ዲቡ ለአስትህል። እሊ ስራይ እሊ እም ኤምረት ሰበት ገብእ ለገብአ ዲብ ሱቅ ለልትረከብ ስራይ እግል ልግበእ ኢወጅቦ። ኣብቲ ናይ ቅድም ግን ኣብቲ ናይ ፈለማ ግን ዋላ እቲ ህዝቢ ስለ ዘይፈልጥ ዝነበረ ኣብ በረኻ ጥራሕ ዓሶ ነይሩ። እንተኾይኖም እዞም ምክልኻል ሕማም ዓሶ መድሃኒት ዘይህቡና ኣብ ደገ እንዳበለ ቁሩብ ይታለል ነይሩ። ሕጂ ግን እንዳፈልጠ ምስ ከደ ንሕና እውን ፈሊጥና እቲ ናህና ስራሕ ካብ ኣብ ደገ ጥራይ ናብ ውሽጢ ካንሸሎታት ናብ ጎስጓሳ እንዳጸዓቐ ከይዱ ኣብ ከምዚ ማለት እዩ። ናብቲ ናይ ዝነኽሳሉ ግዜ ከ መዓስ እዩ? እዋን ከ መዓስ እዩ? ሕጂ ልክዕ ከምቲ ናይ ባህሪ ወዲ ሰብ ካብ ግዜ ናብ ግዜ እንዳተቐየረ ዝኸይድ፣ ባህሪ ናይተን ጣንጡ ከኣ ካብ ዓመት ናብ ዓመት እንዳተቐየረ ይኸይድ ኣሎ። ቅድም እዘን ኣኖፊለስ ዝበሃላ ንዓሶ ዘመሓላልፋ ብፍላይ ኣብቲ ናይ ከባቢ ፋዱስ ናይ ለይቲ ቀንዲ ዝነኽስኦ ግዜ ዝነበረ እዚ እዩ። ብምሸት እየን ዝነኽሳ መብዛሕተን። ቀንዲ ከኣ ኣብቲ ናይ ከባቢ ሰዓት 10 ክሳብ ሰዓት 2 ናይ ለይቲ ዘሎ እቲ ቀንዲ ዝነኽሳሉ ዝነበራ እዋን እዩ። ኣብዚ ሕጂ እዋን ናይ 2017 መጽናዕቲ ጌርና ነይርና። ብደረጃ ሃገር እዩ ተኻይዱ፣ ብደረጃ ዞባና ከኣ ኣብ ሰለስተ ንኡሳን ዞባታት፣ ኣብ ተሰነይ፣ ኣብ ኣቑርደት፣ ኣብ ተኾምቢያ ተኻይዱ። እቲ መጽናዕቲ ከም ዝሕብሮ፣ እቲ ናተን ዝነኽሳሉ ግዜሲ ዳርጋ ኣብቲ መጀመርያ ክመሲ ከሎ ካብ ከባቢ ሰዓት 6 ክጅምራ ጀሚረን። ብመንጽሩ ከኣ ሰዓት 6 እንተጀሚረን ምንካስ፣ እቲ ናይ ዓሶ ከኣ እንዳገደደ ከይዱ። ምኽንያቱ ከም ልምዲ እቲ ህዝብና ወይ ድማ እቲ ሕብረተሰብና ኣብ ትሕቲ ላምስያ መዓስ ዝኣቱ ዋላ ኣትዩ ዘበልካዮ ድሕሪ ሰዓት 8 ተደሪሩ ተዘናጊዑ ዝኣቱ። ሕጂ ኣብቲ ናይ ቅድም ሰዓት ፋዱስ ከባቢ ይነኽሳ ነይረን ንብል ኣለና። ሕጂ ኣብ ሰዓት 6 ክነኽሳ እንዳተቐየረ ከይዱ ኣሎ። ከምዚ ኢልና እቲ ዓሶ እውን ስጋብ እቲ ሰብ ዝለምዶ ዓሶ ከኣ እንዳበዝሐ ከይዱ ማለት እዩ ክንብል ንኽእል። እሊ ኩሉ ልትዘከር ለጸንሐ እምበል መቅደረት አዳም ወፋዝዕ ምጅተማዕ ለገብእ ሽቁል ኢኮን። ተዐወትኮ እግል ቲበል ገብአካ ምን ገብእ አወል ምነ ካፍየት መቅደረት ወሳፍየት ምህነት ለዕንዱቃም አንፋር እግል ለህሉ እግልካ ወእግል ትብኔ ወጅበካ። ህቲ ሀለ ምን ኢገብእ ወለ አላት ለጠወራ ወከደማት ፋይሕ ምን ወጅድ ወራታትካ ፋሽል ክምሰልቱ እወ፣ ሕጂ፣ ኢነፈር ለልአምር ተ። ኣብዚ ናይ ምናተ ካፍየት መቅደረት አዳም ወባቅዕ አላት እግል ኩሉ ዱሉይ ወእት ኩሉ ለሻርክ ብካ ምን ገብእ፣ ላማ ምን ወክድ ዲብ ወክድ ዲብ ልትጠወር መጽእ ለሀለ አላት ዓፍየት በኑ እግል ልሽቄ ሰበት ኢቀድር፣ ዲብ ጠወሮት አዳም ከዲም ምነ ሕኩመት ኤረትርየ እብ ሰርገል ከድም ዲብ ለህሌት ዳይም ወቀይ እግል ልትበህል ቀድር። እቲ ካልእ መከላኸሊ ዝግበሮ ስለ ዘሎ ግን ዓሶ ይበዝሕ ኣሎ ማለት ኣይኮነን። ካብቲ ናይ ቀደም ከም ንሪኦ ዘለና ኣዝዩ ጎዲሉ። ብተወፋይነት ሰራሕተኛ ሚኒስትሪ ጥዕና፣ ህዝቢ፣ ኩሉ ሚኒስትራት ተሻረኽቲ በዚ ዓሶ እንዳጎደለ ከይዱ ማለት እዩ። እቲ ናይ ኣኖፊለስ ናይ ዓሶ ተመሓላለፍቲ ጣንጡ ነዚ ይመስል እቲ ባህርያ። ኣብተን ኣኖፊለስ ከ እንታይ ዓይነት፣ ከመይ ዓይነት ጣንጡ እየን ዘለዋ? ኣየኖት ዓሌት እየን ነቲ ሕማም ዘመሓላልፎ? ኩለን ኣኖፊለስ ድየን ብማዕረ ዘመሓላልፋ ንብል ንኽእል ኢና። ሕጂ ኣብቲ ኣኖፊለስ ዝበሃላ ብዙሓት ኣኖፊለስ ኣለዋ። ክንጠቅስ ንኽእል ኣኖፊለስ ኮስታኒ፣ ኣኖፊለስ ጋምቤ ኮምፕሌክስ ኢልና፣ ኣኖፊለስ SS፣ ኣኖፊለስ ኣረቢያንስስ ብዙሕ ክንጠቅስ ንኽእል ኢና ኣብቲ ትሕቲ ናተን ዓሌት። ሕጂ ኣብዚአን ከ ብምልአን ድየን እተን ኣኖፊለስ ዝበሃላ ብማዕረ ዓሶ ዘመሓላልፋ? ብማዕረ ኣይኮናን ዘመሓላልፋ። ኣብ ሃገርና ሕጂ መብዛሕትአን እተን ቀንዲ ዘመሓላልፋ ዝበሃላ ኣኖፊለስ ጋምቤ ኮምፕሌክስ ኮይና፣ እታ ኣረቢያንስስ እያ ቀንዲ ዘላትና ማለት ስጋብ ሕጂ ትገልጽ ዘሎ መጽናዕቲ። ኣብ ካልእ ሃገራት ከኣ ካልእ ዓይነት ጣንጡ ምስቲ ባይታ፣ ምስቲ ኩነታት ናይቲ መነባብሮኦም፣ ምስቲ ኩነታት ናይቲ ኩነታቶም ካልእ ዓይነት ጣንጡ ከኣ ኣዝየን የመሓላልፋ ኣኖፊለስ ኮይና ማለት እዩ። ሕጂ እተን ዓይነት ካልእ ኣነፍለስ ኮይነን ከ ዓሶ ኣየመሓላልፈን ኣይኮነን ዘለና፣ ብመጠኑ ግን ኣዝየን ዘየመሓላልፋ ማለት እዩ። ልክዕ ከምተን ኣነፍለስ ጋምቢ ኮምፕሌክስ ወይ ድማ ኣረብያን ዝበሃላ ማዕረ ክንደን ኣይኮነን ዘመሓላልፋ። ከመሓላልፋ ይኽእላ እየን፣ ግን ከምቲአን ኣይኮናን ንብል ኣለና ማለት እዩ። መርከዝ ፍሑሳት ስነይ ክምሰለ ለሐብሮ፣ ምጅተመዕ ዔጻት ወዕንታት ናይ እሊ ወቀይ እሊ ሰበት ገአ፣ ለልትሄብ ሐብሬ እግል ትተርጀም፣ ለገብእ ስራይ እብ ዋጅቡ መታብዐት እግል ትግበእ እግሉ፣ ሸዐብ ፈዛዐቱ ወፈህሙ እግል ልትወቀል፣ ምስል መአሰሳት እግል ልሳዴ፣ ጥጋዕ ምን ዐድነ እግል ልስረት ወእቡ ለመጽእ ሞት እግል ትንቀስ እግል ልግደሞ ክምሰል ወጅቦም መክሮ። ስነይ ስካና ለበዝሐው መካሪተ ለፋይሐ ሰበት ቱ፣ እት ሐቴ ዶል ካፊ ድራሳት እግል ትውዴ፣ ሐብሬ እግል ትጅመዕ ለገብእ መጅሁድ ካድም ሕበር ለሐዜ። እግልሚ እለ መዲነት እለ ሐቴ ምነ እብ ብዝሒ ስካና መካሪተ ወለህሌት ዲብ ድዋራት ለባተ ከረም ምነ እብ ሕማም ዐሶ ለልደምዐ ባካት ሰበት ገአት። እብሊ ዲብ እለ ምዴርየት እለ ምን ለትፈናተ ምዴርያት ናይ አቅሊም ጋሽ በርከ ወብዕድ አቅሊም ሰበት መጽዋ ካፍየት መቅደረት አዳም ወአላት ዝያድ ውጁድ እግል ሀላ። እለ ምስለ ልትሄብ ለህለ ከደማት ዛይድ ከደማት ወስክ ተ። ውዛረት ዓፍየት ዐምሳት ዲብ እስብዳልየት እግል ትትፈረጅ ወእስክ ወልድ ክል ዶልተ ዲብ ዕያደት ዲብ ተአትቃብል አርወሐተ እግል ትድሌ ኦሮ ምነ ዐባይ ስቅራታ ቱ። እም ወጅና ምን ሕማም ጥጋዕ እግል ልድሐኖ ምነ ልትከደም እግሉ ወለትከደመ እግሉ ወራታት ቱ። እሊ ሰበት ገአ፣ አስክ ዲብ እዳራት ደዋይሕ እንዴ ጌሰ ለትፈናተ መራክዝ እንዴ ትፈተሐት ትሸቄ ለህሌት ወራታት ምንመ ገብእ፣ አስክ እለ ዐመሲ ዲብ እስብዳልያት ለለትሐዘ መራዕየት ገብእ እግለን ምንመ ተህሌ፣ ዐደድ ናይለ ዲብ እስብዳልያት እንዴ ጌሰ ረሐን ለደልያ አንሳት ላኪን ዲብ አካነ ሀላ ወሰኒ ለሄርር ሀላ እግል ቲበል ሕፍዝ ለለትሐዝዮ ጋር ገብእ። ኣብ ናይ ኤደስ እንተመጺና፣ ኤደስ ከም ዝንብሎ ዘለና ዳርጋ ብምሉኡ እዚ ሕማማት፣ ብዙሕ ሕማማት ተመሓላልፈልና፣ ከም ዝጠቕሶ ዝጸናሕኩ፣ ከርፈስ ተመሓላልፍ፣ ዌልካም ተመሓላልፍ፣ ካልእ ካልእ ክተመሓላልፍ ትኽእል ጣንጡ እያ እዚኣ። ናይዚኣ እቲ ሓደገኛ ዘብላ ነዛ ዓይነት ጣንጡ ንበዓል ኣነፍለስ ናይ ዓሶ ዘመሓልፋ ጣንጡ ኣይንብል ኔርና። እቲ ቀንዲ 100 ካብ 100 ላምስያ ተጠቂምካ ክትነኽሰካ ኣይትኽእልን እያ፣ ክትከላኸሎ ትኽእል ኢኻ ንብል ኣለና። እዚኣ ኤደስ ትበሃል ነዚ ከርፈስ ንበዓል ዌልካም ካልእ ሕማም ተመሓላልፍ ጣንጡ ግን ብግዜ ቀትሪ እያ ትነክስ። ብግዜ ቀትሪ። እቲ መራብሒኣ ከኣ ከም ኣነፍለስ ፍርቀ ፍርቂ ዘይኮነ ዳርጋ ብምሉኡ ኣብ ውሽጢ ገዛና ብንፈጥሮ ዕቋራት ማይ ድዩ መራብሒ፣ መቐመጢ ማይና መራቢን ይኹን ቀንዲ ኣብ ከምዚ ትፋረ። ሕጂ ነዛ ጣንጡ እዚኣ ዳርጋ ባዕልና ኢና ነፋርያ ዘለና። ባዕልና ተፋሪናያ ምሳና እያ ትነብር ዘላ። ምሳና ትነብር እንዳበልናያ ከኣ ብግዜ ቀትሪ ኣብቲ መዓልታዊ ህይወትና እንዳሰርሓና፣ እንዳቆረስና፣ እንዳተመሳሕና፣ ስጋብ ድመሲ ማለት እዩ። ቁሩብ ምስይ ክብል ከሎ ከኣ ዳርጋ እንዳጠፍአት ትኸይድ ማለት እዩ። ሕጂ ብግዜ መዓልቲ ስለ ትነኽሰና እዚኣ ሓደገኛ ጣንጡ ክንብላ ንኽእል ኢና። ልክዕ ከምቲ ንሪኦ ዝነበርና ኣብ ሃገርና ብፍላይ ተሪእናዮ ከርፈስ ኣብ ተሰነይ፣ ኣብ ባረንቱ፣ ብፍላይ ኣብዘን ከተማታት እዩ ዝጸዓቐ ነይሩ። ሕጂ ባዕሉ ከማነይ ዋላ እቲ ህዝቢ ባዕሉ ክግምቶ ይኽእል እዩ ማለት እዩ። ሕጂ ኣብ ተሰነይ ምስ ረኣናዮ መጽናዕቲ ምስ ገበርናሉ፣ ኣብ በዓል ፋንኮ ከርፈስ ዳርጋ ወላ ሓንቲ ኣይነበረን። ስለምንታይ ዘይነበረ ተኢልካ፣ ኣብ ተሰነይ እቲ ንዐን ክራብሐን ዝኽእል መራብሒ ብዙሕ እዩ ዘሎ። ንኣብነት ጎማ ናይ መኪናታት ከተማ ምስ ምዃኑ፣ ባስካታት፣ መራቢን ከምቲ ኣብ ገጠር ዘሎ ዓዲ ኣይኮነን። ነዚ መራብሒ ረኺባ እታ ጣንጡ ኮምፈርት ዝኾነ ምቹእ ዝኾነ ቦታ ረኺባ ተፋርያ ነቲ ሕማም ሓደ እቲ ፓራሳይት ንብሎ ወይ ድማ ቫይራሊ ነይሩ እቲ ካርፈስ፣ እቲ ነቲ ሕማም ዘምጽእ እታ ጣንጡ ሓንሳብ ምስ ኣተወ ናብ ሃገርና፣ ብሱዳን ብገለ ምስ ኣተወ፣ እተን ጣንጡ ኸኣ ብምልአን ተዳልየን ጸኒሐን ከም ዝብለኩም ዝጸንሑ ብዙሓት እየን። ነቲ ህዝብና ኸኣ ልቢ ኣቢሎን። ልክዕ ከምቲ ዝረኣኹሞ ኸኣ ከተማ ከተማ ኸኣ ኣብተን ዘለዋ ጣንጡ እናኸደ ከይዱ። ኣብቲ ገጠር ግን ዋላ እቲ ነቲ ሕማም ሒዛ ዋላ ሓንቲ ጣንጡ ትኺድ፣ እተን ጣንጡ ብዙሓት ኣብኡ የለዋን። ዋላ ሓንቲ ትገብር የላን። ሕጂ ናይ ኤደስ ባህሪ ወይ ድማ ትነኽሰሉ ግዜ ነዚ ይመስል ማለት እዩ። እብ ፍንቱይ ለዲብ አብያትነ ለሀላ ክምሰል በራሚል፣ ባስካት ወማይ ለጸብጥ አግርበት ዎሮ ምነ እግል መትፈራይ ጫጮት አሻህ ሰበት ገአ መትደጋግ እግል ኒዴ ዲቡ ወእግል ንድበእ ወጅበነ። ሕጂ ዓመት ዓመት ዝምልከት ይብሉኻ፣ ገዛ ገዛ እንዳኸዱ፣ ፈቐዳ ሸቓቓት እንዳኸዱ፣ ፈቐዳ ገዛውቲ እንዳኸዱ ይልእኹልናን ይተሓባበሩናን። ብጣዕሚ ኣዳሊናዮም ኣሎ እቶም ጣንጡ፣ ኣዳሊሞም ኣለዉ ንሳቶም፣ ጠራሙዞም ሒዞም፣ ማዮም እንዳሓዙ፣ ኣኼባ ቀጻሊ እንተኾነ ኣብ ዓመት ክልተ ግዜ ኣይኮነን፣ ሓደ ግዜ ሰለስተ ግዜ እንዳገበሩ ኣብ ደደ ጥዕና ነዚ ጎስጓሳት እንዳሃቡና ካብ ሚኒስትሪ ጥዕና ኸኣ ኣብታ ቦትኦም ከይተፈልጡ። ለብዙሕ ንብለካ ሄኒ እቶም ለኢነምሩ ለስሉና ህነ ሄኒ ለሓጅር ለገበይ ለሰኔት ንረክብ ዲቡ ሄኒ ቅናቱ እንደ ቤልና ምስል ሐቴ እዴ እንደ ገባነ ልንሸጌ ወክሱሰን ክሱሰን አካታ ቤቶም ጌስነ ምን ገብእ ዝያደ ምን ልብሉ እሎም ማይ ለጠብጠ አካናት ወለበራሚል ለማይ ጠቤት ምፋሬ ከም ገብእ እኩይት እንደ ቤለው እግልና ለስሎን ህነ ድያተ ሄኒ ወግለ ሸዐብ ለኢለምሮ ለህገ ለለምሮ ከም ቱርጅማን እንደ ገባና ነስሎም። ሐቲ ዐምሳት ዲብ እስብዳልየት ሐቆ ለመጸት እምበለ እግሉ ማጸት ለህሌት ፍሕስ ብዕድ እግል ተአምሮ ለለስለ ወእግል ትትሐበሮ ለውጅብ አጋራት ምን ለህሌ ለትነብር ዲብ ለህሌት ድዋር ሓለት ሐናኒት ምን ትመስል፣ እት አይ ወክድ ክርን ትወዴ፣ ሪም ማይ ምን ቤታ፣ ባስካታ ወበራሚላ ለትከሬ ዲብ ድዋራት ምመስል፣ እት ቤታ ስራይ ገብአ ሚ ኢኮን፣ እት ወክድ ሐጋይ እግለ ባካት እግል ጦብ ወብዕድ መናፍዕ ለተሐፈረ ሕፈር ሀለ ሚ ኢፋሉ፣ ካፍየት ሐብሬ እግል ተሀብ ወምን ሐካይም ምክር ካፍየት እግል ትንሰእ ለስትለ። ብፍላይ እዚኣ ኤድስ ንበዓል ከርፈስ ንበዓል ይብልካ እንተመሓላልፍ ጽቡቅ ገይሩ እዩ ዝፈልጣ። ምኽንያቱ ብቀትሪ እያ ትነክስ፣ ኣብቲ ሓበሬታ ምስ ሓበርናዮ ከኣ ጽቡቅ ጌርና ምስ ሓበርና ብቀትሪ እያ ትነክስ። ሕብራ ድማ ዋላ ብሕብራ ክንፈልየን ስለ ንኽእል፣ ሕጂ እታ ንከርፈስ ተመሓላልፍ ኤድስ ንብላ ጣንጡ ጸላም ኮይና ነጠብጣብ ጻዕዳ ዜብራ ዜብራ እዩ ዘለዎ። ኣብኡ ከለኻ ብዓይንኻ ርኢ ምስ ኣበልካያ እዚኣ ደኣ ኤድስ እንድያ ትብላ ኢኻ። ዋላ ሕጂ ዝተደርየካ ካልኣይ ግዜ ተትፍትነካ ነይራ ምፈለጥካያ ነይርካ። ቁሩብ ከደናግራኻ ዝኽእላ ኣብተን ኣኖፍለስን ኩሌክስን እየን። ሕጂ እሰን ምስ ተመኩሮ ድሕሪ ክልተ ሰለስተ ምርኣይ ክትፈልየን ትኽእል ኢኻ ብዓይንኻ ኖርማል። ብማይክሮስኮፕ ከኣ እቲ ዝዓበየ። እዛ ኤደስን ኣኖፍለስን ወይ ድማ ኩሌክስ ግን፣ ኤደስ ግን ዝኾነ ሰብ ርእዩ ክፈልያ ይኽእል እዩ። ኣብታ ናይ ኩሌክስ ተመጺና፣ ሽሕ ግዜ እኮ ስጋብ ሕጂ ኣብ ሃገርና ብዙሕ ዘምጸቶ ሳዕቤን የለን እንተበልና፣ ሕጂ ጣንጡ ብፍላይ ኣብዚ እዋን እዚ ምስቲ ክራማት እንዳበዝሐ ከይድ ከሎ፣ እሳ ኸኣ እዛ ኩሌክስ ትበሃል ጣንጡ ኸኣ እቲ ናታ መራብሒ ጣንጡ ኸኣ ልክዕ እኮ ዋላ ኣብ ኩሉ ክፋርያ ይኽእላ እየን ንብላ። ሕጂ እንታይ ኢና ንብልና ብሓበሬታ ክንድምድም ከለና ኣብ ድኾነ ክፋርያ ይኽእላ እየን። ንኣብነትሲ እንታይ ክንብል ጸኒሕና? እቲ ኣኖፍለስሲ ኣብ ደገ ኣብ ማይ ጽርይ ዝበለ እያ ትፋረ ነይራ ኢልና። እቲ ጽሩይ ማይ እንተስኢናቶ እንታይ ክትገብር? ግድን እያ ናብ ገዛ ሃሰውሰው ኢላ ክትኣቱ። ሃሰውሰው ኢላ ምስ ኣተወት ከኣ መርቢን ረኺባ። ኣብ መርቢን ወሊዳ። ብኡ ጌራ ከኣ ተዋሂዳቶ ከይዳ። ሕጂ እቲ ነናተን ድመርጾ ኣለወን። እቲ ኣብ ዝኾነ ግን ክፋርያ ከም ዝኽእላ ኢና ስጋብ ሕጂ በጺሕናያ ዘለና ማለት እዩ። እለ ዐምሳት እለ ሐቆ ለትፈረጀት ማይ ህታ ወዐልቀታ ከደማት ሰኔት እግል ትትሀየቦም ምን ሕማም ጥጋዕ እግል ልድሐኖ ዲብ ሰዳይት ዓይለት ምህም ቱ። ዮም ሐናኒት አው ጫጮት ምና ናይ በዲር ዝያድ ሸክላ አው ጠባይዓ ወለትትፋረ ዲብ ድዋራት ዲብ ልትፈናተ ገይስ ህለ። እብሊ ፈሀምና እንደ ወቀልና፣ ዲብ ክምኩም ወቃይት በጋስነ ምን ገብእ፣ ምነ እግል ልስረት ለቀድር ወለሰብበ ሞት እግል ነአንቅሶ ለእንቀድር ጅንስ ሕማም ሰበት ቱ፣ እብ ሕበር እግል ንክደም ለአስትህል። ዮም ሕማም ከርፈስ ወጥጋዕ እግል ሕዱድ ለጸብጥ እንዴ ኢገብእ፣ ሐት ሐቴ ወክድ ክምሰል ገሽለት ለብህዝ ህላ። እብ ፍንቱይ ዲብ ከረም ለትደቀበት ዲብ ወክድ ትሉሉይ ድፍን ሕፈር፣ ትሉሉይ ነዳፈት ወረሽ ደዋ እግል ንውዴ ብነ። እዛ ኩሌክስ ከኣ ካበን ፍልይ ዝበለ ማለት እዩ። ኣብ ረሳሕ ማይ፣ ረሳሕ ከምዚ ጓሓፍ መሓፍ ማይ ኣብ ከምኡ እያ ቀንዲ ትጸንሓካ። ኣብ ከምዚ ናይ ዋላ ናይ ፋኛትራ ዝዓይነቱ ዘሎ ረሳሕ ማይ ናይ ሕጽብጻብ ኣብ ከምኡ ብዙሕ ትጸንሓካ። ነፍሲ ወከፍ ከኣ ናይ ሕጽብጻብ ማይ ዘይብሉ የለን ኣብ ከተማ። እዚ ከኣ በዚ መንጽር እዚ ከኣ ኣብዚ እዋን እዚ ዋላ ኣብዚ ሓጺር ግዜ ለንቀነ መጽናዕቲ ጌርና ኔርና። ምኽንያቱ ዝኾነ መጽናዕቲ ክትገብር ከለኻ ገለ ካብ ህዝቢ ሰሚዕካ ትገብሮ መጽናዕቲ ኣሎ። ሕጂ ንሕና በቲ ናህና መሰረት መጽናዕትና መደብ ኣለና። እንታይ እንታይ መጽናዕቲ ንገብር ኣብ ንኡስ ዞባ፣ ኣብ ደረጃ ዞባ ኣለና። ገለ ገለ ከኣ ሃንደበት መጽናዕቲ ንገብረሉ። ህዝቢ እንታይ ይብለካ? ጣንጡ በርቲዕናና፣ በዚሕናና፣ መንከስቲ ተወዲእና ይብለካ። ዋእ፣ ሕጂ እሞ እንታይ ኮይነን ደኣ፣ መድሃኒት ንነጽግ ኣለና ኣብ ዕቋራት ማይ፣ ኣብ ኣባይቲ ተነጺጉ፣ ላምሲ ኣለዎ። መድሃኒት ከኣ ብፍላይ ኣብ ዕቋራት ማይ ኣብቲ ክፋርያሉ ዝኽእላ እንዳነጸግናስ ንምንታይ ይፈርያ ኣለዋ ኢልና ምስ ሓሰብና መጽናዕቲ ኣካይድና ማለት እዩ። ሕጂ ብፍላይ ኣብዛ ሕጂ እዋን እተን ዝበዝሓ ሰብ ክርብሻ ዘለዋ ጣንጡ እተን ኩሌክስ እየን። ሕጂ ከምቲ ጻዕቂ ዘለወን እዘን ኩሌክስ ከም ንሪኦ ዘለና ማለት እዩ። ዳርጋ ከይተናኸሰ ዘምሲ ዘሎ ኮይኑ ኣይመስልን። ከምዚ ዝበልና ግን ስጋብ ሕጂ ሕማም ዘመሓላልፋ ኣይኮናን ዘለዋ። እተን ኣኖፊለስ ነይረን እንተዝኾና ኩሉ ሰብ ክሓምም ናይ ተኽእሎ ምሃለዎ። ሕጂ ግን ኣብዚ እዋን እዚ እተን ኣዝየን ጽዒቐን ዘለዋ ጣንጡ እተን ኩሌክስ እየን ዘለዋ። እት እዲነ ዎሮ ምነ ቄትላይ ሕማም ለልትበል ጥጋዕ ቱ። እሊ እብ ጫጮት ለመጽእ ሕማም ለመጽእ ዲብ ወክድ ውሒን ሐቆ ትሌላ፣ ጫጮት ለልትፋረ ዲብ ባካት ሐቆ ለትፈረጋ፣ ትሉሉይ ድራሳት ዲብላ እግለ ሕማም ለሰብብ ሐናኒት ክምሰለ እግለ እንርኤ ለህሌና ተአመራ ምን ገብእ፣ እግል ሳረዮቱ ሰኒ ወአማን ቀሊል ወወክድ ለነስእ ኢኮን። እሊ ህዬ ዲብ እለን ለሐልፋየ ሰኖታት ዲብ ኩሉ አቃሊም እበ ለገብእ ለሀለ ድራሳት፣ መታብዓት፣ ፈሐስ ወወጀዶት ስራይ ዮም እብ ጥጋዕ ለትጀሬ ሞት እግል ትንቀስ፣ ደሐን ምጅተማዕ ህዬ መጦሩ እግል ትዕቤ እቅዱርነ ሀላ። እሊ መርከዝ እሊ፣ ዎሮ ምነ ዲብ አቅሊም ጋሽ በርካ ዲብ ምዴርየት ስነይ እንዴ ትበና፣ ዲብ እሊ ወራታት እሊ እብ ትሉሉይ ጅህድ ወካድም ወዴ ለሀላ መርከዝ ብሑስ ቱ። ነዚአን እንታይ ጌርኩም ኣለኹም ወይ ድማ እንታይ ኢኹም መደብ ሒዝኩም ዘለኹም? ከምዚ እንዳረኣኹም መጽናዕቲ ጌርኩም እንታይ ኢኹም ክትገብሩ ዝብል ሕቶ እዩ። ከምቲ ኣብ ሙሉእ ዓመት ንገብሮ እቲ መራብሒ ጣንጡና ብምሉኡ መድሃኒት ኢና ንገብረሉ። መድሃኒት ክንገብር ከለና ቀጻሊ ማለት እዩ መጽናዕቲ ንገብረላ ነቲ መድሃኒት ዝግበር ናብቲ ዕቋር ማይ ከዓ። ካብቲ ዕቋር ማይ ዝፈረያ ጣንጡ ወይ ድማ ላርቨ ይበሃል፣ ሕንጸ ይበሃል ኣብ ትግርኛ ከዓ። ነተን ላርቨ ኣምጺና እቲ መድሃኒት ንዕኡ ኢሉ ዝመጸና ቸክ ንገብሮ ወይ ድማ ፈተና ንገብረሉ ኣብዚ ላቦራቶሪ ኣምጺና። እቲ መድሃኒት ክንደይ ዓቐን እዩ ዘድልዮ? ኣብ ክንደይ ሰዓት ከይመታ? ድሕሪ ክንደይ የንከ? ድሕሪ ክንደይ ክድገም ኣለዎ እቲ ዕቋር? መጽናዕቲ ይግበረሉ። ኣብዚ ልክዕ ከኣ ነቶም ዝነጽጉ እቲ ትምህርቲ ይወሃቦም፣ ብኡ መሰረት ከኣ መድሃኒት ይነጽጉ ኣለዉ። ኣብ ንኡስ ዞባና፣ ኣብ ኩሉ ሃገር፣ ኣብ ኩሉ ዞባና ይነጽጉ ኣለዉ። ሕጂ ኣብቲ ብቐረባ ንከታተሎም ዘለና፣ ብፍላይ ሕጂ ኣብ ተሰነይ ዝግበር ዘሎ፣ ተሰነይ ከም ትፍለጥ ብምልኣ ዕቋር ማያ ብምልኣ ኣለዉ። ከምቲ ክንብሎ ዝጸናሕና እዞም ኣብዚ ክፍሊ ምርምር ዘለዉ ቀዲሞም ይድህስስዎ ነቲ ቦታ። እቲ ዕቋራት ማይ ሕንጸ ጣንጡ ገይሩ ዶ ኣይገበረን? ምኽንያቱ ትም ኢልካ ነቶም ዝነጽጉ መድሃኒት ንጸጉ ተኢልካዮም፣ እሶም ይፈልጡ እዮም፣ ተማሂሮም እዮም፣ ረኣዩ ይበሃሉ እዮም። ነተን ላርቫ ኣለዋ ዶ የለዋን ምስ ረኣኹም እንተለዋ መድሃኒት ንጸጉ ንብሎም። ሕጂ ቅድሚኡ ግን ዋላ ከምኡ ኢልና ኣሚንና ኮልና ካብዚ ክፍሊ ምርምር ናይ ላቦራቶሪ ከዓ ከይዶም ይድህስስዎ። ዋላ ኩሉ ዋላ ይዳህስስዎ። ድሕሪ ማይ ምህራሙ ድሕሪ 3 መዓልቲ ከይዶም ቸክ ክገብሩ። መድሃኒት ዝገበር ቀልጢፍካ ሓበሬታ ይመሓላለፍ። ድሕሪ 5 መዓልቲ፣ 6 መዓልቲ፣ እዚ ኸዓ መጽናዕቲ ገይሩ መሊሱ ይድገም። ብኸምዚ ይግበር። ሕጂ ነዘን ኩሌክስ በርቲዐን ዘለዋ ኸዓ ስጋብ ገዛ ገዛ፣ ብፍላይ ሆቴላት ኣብዚ ሕጂ እዋን ከይደ፣ ሆቴላት፣ ትካላት እንዳኣተኻ ቀንዲ ኣብኡ ዝጸናሕካ፣ ዳርጋ ኣጽኒዕናዮ እቲ ገዛውቲ። ኣበየናይ ገዛ እዩ ቀንዲ ኩሌክስ ዝጸናሕና? ተጸኒዑ እዚ ኸዓ ዳርጋ ገዛ እንዳኳሕኳሕና ክዓብኦ ማይ ክደን እንዳልና፣ በዚ ኸዓ ኣብ ገለ ገለ ቦታ ጣንጡ ይብዛሕ፣ ይበዝሖ፣ ዓሶ ይበዝሕ። ሕጂ ኣብቲ ዓሶ ዝበዝሖ ወይ ድማ ጣንጡ ዝበዝሖ፣ ወይ ንሕበር ወይ ድማ በቲ መንገድና ንኸዶ፣ እቲ ኣክሽን ይውሰድ። ምስ ተወስደ እቲ ውጽኢት ቀልጢፍካ ኢኻ ትሪኦ። ሓደ ልክዕ እንተ ናይ ብሓቂ በቲ ግቡእ እቲ ምክልኻል ወይ ድማ እቲ ኣክሽን ተወሲዱ፣ ልክዕ እቲ ዓሶ እንዳረኣኸ ይጎድል። ብዛዕባ ናይ ዓሶ ምክልኻል ዝተወስደ ኣክሽን ብጣዕሚ እዩ ዘሐጉሰካ። እንተ ብቑዕ ኣሚንካ ጌርካዮ ወይ ድማ ብዝኣምኑ ሰባት ጌርካዮ እቲ ውፅኢት ናይ ብሓቂ ዘርእየካ። ዓሶ ይጎድል እንዳረኣኻዮ ይጎድል። እተን ጻዕቂ ናይ ጡጣንጡ እንዳረኣኻዮ ይጎድላ። ከመይ ጌርኩም ደኣ እተን ጻዕቂ ትምርምርወን ወይ ድማ ከመይ ጌረን ጎዲለን ትብሉ? ኣብ ዓሶ ኣብቲ ሕማም ኣብቲ ሕሙማት ክትሪኦም ትኽእል ኢኻ። ኣብ ዝሓለፈ ሰሙን ኣብ ሰሙናዊ 30፣ 30፣ 30፣ 40፣ 50 ዝረኣዩ ነይሮም። ድሕሪ እቲ ምግባር እቲ መድሃኒት ድዩ እቲ ካልእ ኣክሽን ምስ ወሰድና ብድሕሪኡ 10 ወይ ድማ ሓሙሽተ እንዳጎደለ ተኸይዱ እዚ ኣርእይካ ኣሎ። ኩሉ ግዜ ቸክ ገብሩልና እዮም ንዓና። ኣብዚ ሕማቕ ሓደጋ ከይበጽሕ፣ እዚ ገጽርያ ማይ ክነተኣከበ ኣጽፍፍኦ፣ ማይ ናይ ፊስቶኽን ኩሉ ዘሎ ኣቢልክን ኣብላ ይብሉና። ኣብቲ ጻዕቂ ናይ ጣንጡ ከ ብኸመይ ትፈልጡ ክትብል ትኽእል ኢኻ። ሓደ መንከስቲ ይጎድል። ከም ትፈልጦ ጣንጡ ረባሺት እያ፣ ይጎድል። ካልኣይ ከኣ መሳርሒ ኣለና ኣብቲ መጽናዕቲ። ቅድሚ እቲ መድሃኒት ምግባርና ኣብቲ ገዛውቲ ድዩ ኣብቲ ከባቢ፣ መትሓዚ ጣንጡ ኣለና። ክንደይ ጣንጡ ወይ ድማ ክንደይ ሚእታዊ ጣንጡ ሒዝና? እዚ መጽናዕቲ ይግበር ማለት እዩ። ድሕሪ እቲ መጽናዕቲ ምግባሩ ከኣ ልክዕ ፎሎው ኣፕ ከም ትብል ዘለኻ መጽናዕቲ ይድገም። እቲ ዝተገብረ ኣክሽን፣ እቲ ስጉምቲ እንተ ብቑዕ ኮይኑ፣ ልክዕ ብኡ መንጽር ከኣ እቲ መድሃኒት ተጠቒሙ ጣንጡ ብጣዕሚ ጎዲሉ ይጸንሓኻ። ነዚ ጥራይ ጌርና ግን ትም ኣይንብልን ኢና። ኣብቲ ኮሚኒቲ ከኣ ንወርድ ኢና። ነዘራርቦም። ከመይ ርኢኹሞ? ቅድሚ ሕጅን ከመይ? ሕጂ ይነግሩኻ እሶም። እንተ ናይ ብሓቂ ጠቒሙ ኮይኑ፣ ጣንጡ የብልናን። ዓሶ ምሕማም ጎዲሉ። ከምዚ ኢሉ ከኣ يا جماعة.